ንሰለስተ ዓመታት ሙሉእ ተኣቂዱ ኣብ ሓደ ሙሸት ዝተጠናቐቐ ኣብ 21 ክፍለ ዘመን እንኳን ሰብ ጽላሎት ዘየሕልፉ ዘመናዊ ማሽናትና ስልጡናት በዓል ሞያታት ዝሕሎ ሚስጥራዊ ቦታ ዝተፈጸመ ናይዚ ክፍለ ዘመን ምርጥ ዝርፍያ ዘስክሎ ኦፍ ቱሪን ብዝብል ስም ዝጽውዑ ሓሙሽተ ጣልያናውያን ማፍያታት ናይ ዓለምና ሃብታማት ጉድ ገበርዎም ፊልም እንትኸውን ተጋኒኑ ምተባሃለ ነገር ግን ብተግባር ዘጋጠመ ዝርፍያ ናይዚ ኩሉ መነሻ ድማ ናይ ዓለም ናይ ዳይመንድ መዲና ትበሃል ከተማ ምህላዋ እዩ 80% ናይ ዓለም ዳይመንድ ዕዳጋ ዝግበረላ ከተማ እንዲያውም ኣብ ሓደ ህንፃ ውሽጢ ጥራሕ እዩ ናይ ዓለምና ዳይመንድ እና ዋጋ ቅርፂ ዝወፀሉ ናይ ዓለምና ዓበይቲ ናይ ኣልማዝ መምረቲ ሃገራት ዝኾና ራሽያና ቦትስዋና ካናዳና ኮንጎ ወይ ኣውስትራልያና ደቡብ ኣፍሪካ ኣይኮናን እታ ከተማ ብሊነራት እንተዘይኮይኖም ንሕና ድኻታት ጭራሽ ሰሚዕናያ ኣይንፈልጥን ሰሜን ምዕራብ ቤልጅየም 1 ሚልዮን ሰብ ዝነብረላ አንቲዋርፕ እትበሃል ከተማ ኣላ እታ ከተማ ንዝሓለፉ 500 ዓመታት ናይ ዳይመንድ ዋና ከተማ ኮይና ጸኒሓ እያ እታ ከተማ ናይ ዓለም ናይ ዳይመንድ መዲና ትበሃል ዋላ እቲ ዓብይ ናይ ዳይመንድ ዕዳጋ ዝካየደሉ ቦታ ከተማ ውሽጢ ዝርከብ ሓደ ዓብይ ህንፃ እዩ እቲ ህንፃ አንቲዋርፕ ናይ ዳይመንድ ማእኸል ይበሃል ኣብቲ ህንፃ ውሽጢ ኣብ ግራውንድ ውሽጢ ዝርከብ ክፍሊ ጥራሕ 38 ቢልዮን ዶላር ዘውፅእ ዳይመንድ ይርከብ ዳይመንድ ዋግኡ ብዙሕ መጠኑ ንእሽተይ ብምዃኑ ኣብ ሓደ ቦታ ምምራቱ ንሓለዋ ቀሊል ብምዃኑ ንፍርቂ ሚሊኒየም ናይ ዳይመንድ ንግዲ ማእኸል ኮይኑ ጸኒሑ እዩ ናይ ዓለምና ዳይመንድ ኩሉ ኣብ ሓደ ከተማ እንዲያውም ኣብ ሓደ ህንፃ ውሽጢ ተኣኪቡ ንኸቕመጥ ምኽንያት ኮይኑ ጸኒሑ እዩ ናይ ዓለምና ቢሊነራትና ናይ ቤልጅየም መንግስቲ ዓይኒ መዕረፊ ዝኾነ እቲ ህንፃ ኣብዚ ውሽጢ ኣቲኻ ዳይመንድ ሰሪቕካ ምውፃእ ብናይ ወዲ ሰብ ጭንቅላት ክሕሰብ ዘይኽእል ነገር ጥራሕ እንተይኮነስ ክሕሰብ ዘይግባእ ሓሳብ እውን እዩ ምኽንያቱ ንሓሰብካ እንተባዕልካ ትርፉ ድኻም ስለ ዝኾነ ኮይኑ ግና ኣብ ዓለምና እዚ ናይ ዕቡድ ሓሳብ ክሓስቡ ዝኽእሉ ጭንቅላት ዘሎም ሰባት ሓደ ሰብ ጥራሕ እዩ ንሱ ድማ ሊዮናርዶ ሎተንበርደሩ ዝተባሃለ ሰብ ጥራሕ እንትኸውን ብጥብቂ እትሕሎ አንቲዋርፕ ከተማ መንግስቲ ነዚ ሓለዋ ኢሉ ጥራሕ ዘዋቀሮም ብ10 ዙር ቀለበት ናይ 24 ሰዓት ሓለዋ ዝሕሉ ብስለላ ፈጥኖ ደራሽ ሓይሊ ብወንጀል ምርመራ ክፍሊ ረቂቕ ናይ ቴክኖሎጂ ቡድን ዝተደራጀው ናይ ዳይመንድ ፖሊስ ወይ ዳይመንድ ስኳድ ዝበሃሉ ፍሉይ ሓይሊ ይሕሎ ብፍላይ ኣብ ናይ ዕዳጋ ማእኸል ዝርከብ ህንፃ መኪና ሒዝካ ምእታው ዝተኸልከለ እዩ ዳይመንድ ሸያጢ ወይ ዳይመንድ ገዛኢ ኣልያ ናይቲ ድርጅት ተቆፃሪ ተዘይኮይንካ ናብቲ ከባቢ ቅርብ ምባል ኣይፍቀድን እቲ ህንፃ 64 ናይ ድሕነት ካሜራ ዘለዎ እንትኸውን ካብኡ ድማ ኣለዉ ዝተባሃሉ ናይ ካሜራ ተኸታተልቲ ሰራሕተኛታት ብዘይ ምንም ዕረፍቲ ይሕልው ካብ ድሕነት ካሜራና ካብቶም ሓለውቲ ዋርድያ ዋላ እንተሓለፍካ ብኤሌክትሪክ ካርድ ጥራሕ ዝሰርሕ በሪ ይጸንሐካ ናብቲ ህንፃ ክኣትዉ ዝኽእሉ ፍሉይ ናይቲ ህንፃ ካርዲ ዘለዎም ሰባት ጥራሕ እዮም ቀኒዕዎ ነዚ ኩሉ ዝሓለፈ ሰብ ቀፂሉ ዝፋጠጥ ምስ ቴክኖሎጂ መሳርያ እዩ ናይቲ ከባቢ ሙቐት ብምልካዕ ጥራሕ ሰብ ኣሎ ደየለን ምፍላይ ዝኽእል ኤሌክትሮማግኔት ግራይቴሽን እንቅስቃሴ ኣንቢቡ ሰባት ምፍላይ ዝኽእል ሙሽን ዲቴክተር እቲ ህንፃ ዘሎ ምንም ዓይነት ቫይብሬሽን ኣብ ሰከንድ ውሽጢ ዝፈሊ ሳይንስ ሚክሰንሰር እና ተወሳኺ መብራህቲ ተጠቒምካ ወይ ንዘይምርኣይ ናይቲ ህንፃ መብራህቲ እንተጥፊእኻ ብኣላርም ቀውጢ ዝገብሩ ቴክኖሎጂ ዝተገጠመሉ እዩ ናይቲ ዳይመንድ ክፍሊ ድማ ብድብርብራብ ብረት ዝተሰርሐ እዩ ናይ መጀመርያ በሪ ዝኽፈት ብኮድ እንትኸውን ብድንገት ንኽፋት እንትምኩር እንተኮይንካ ቢያንስ 100 ሚልዮን ግዜ ምሙኳር የድሊ ብዘይ ኮድ እቲ በሪ ሰይርካ ንምእታው ብዘመናዊ ድሪል ን12 ሰዓት ብዘይ ምቁራፅ ምሙኳር የድሊ ኮይኑ ግና ድሪል ምጥቃም ኣይምከረን ምክንያቱ ኣብቲ በሪ ዝተገጠሙ ቫይብሬሽን ዝፈልዩ ሳይንስ ሚክሰሰሮች ኣብ ሰከንድ ውሽጢ ስለ ዝሕስቡ ሌባ ሌባ ተባሂልካ ትተሓዝ ዕድለኛ ኮይንካ እቲ በሪ ዋላ ተኸፈትካዮ ኣብቲ በሪ ዝተተሓሓዙ ማግኔት ስለ ዝላቀቁ ድንገት እቲ ህንፃ ብኣላርም ቀውጢ ይኸውን ዕድለኛ ኮይንካ እዚ በሪ እውን ሓለፍካዮ እንበል ቀፂሉ ናይቲ ህንፃ ሴክሪቲ ቁልፊ ዘለዎም ሰባት ጥራሕ ዝኸፍትዎ በሪ ትረክብ ነዚ እውን ቁልፊ ረኺብካ ሓሊፍካዮ እንበል እንኳዕ ደስ በለካ ሕዚ ናብቲ ዳይመንድ ዘለዎ ክፍሊ ኣቲኻ ኣለኻ እቲ ሽግር ናይ ሕድሕድ ነጋዴ ናይ ባዕሉ ካዝና ኣለዎ ሕድሕድ ካዝና ክልተ ቁልፊ ዘለዎ እንትኸውን እቲ ሓደ ኣብቲ ነጋዴ እቲ ካልኣይ ቁልፊ ድማ ኣብቲ ድርጅት ዘከረየ ኣካል ይቕመጥ እቲ ካዝና ብሓደ ቁልፊ ጥራሕ ፈፂሙ ኣይኽፈትን እቲ ካዝና ንምኽፋት ግዴታ ክልቲኡ ቁልፊ ብሓደ ክህልወካ ኣለዎ
ሊዮናርዶ ሎታንበርድሩ ናይ ዘመን ዓብዪ ዝርፊያ እንትፍጽም እዚ ኩሉ ሚስጥር ጠንቂቑ ይፈልጥ ነበረ። ሊዮናርዶ ሎታንበርድሩ እቲ ዝግጅት ዝጀመሮ እቲ ዝርፊያ ቅድሚ ምክያዱ ማለት ቅድሚ 2 ዓመት እዩ ነይሩ። ዝተኸበረ ጣልያናዊ ናይ ዳይመንድ ነጋዴ መሲሉ ንስርቂ ብዝምችዎ መንገዲ ኣብ ዓለምና ውሕዳት ሃብታማት ቢሮ ኣብ ዝኸፈትሉ ህንፃ ውሽጢ ሓደ ቢሮ ብምክራይ ስርሑ ጀመረ። እቲ ቢሮ ምስ ተኻረየ ን24 ሰዓታት ናብቲ ህንፃ ንምእታውና ንምውፃእ ዘገልግል ኤሌክትሪክ ካርድ ተዋሃቦ። ኣብኡ ኣብ ፀንሐሉ 3 ዓመታት ናይቲ ህንፃ መውፅእና መእተዊ እቲ ካሜራ ከመይ ከም ዝሰርሕ ናይ ጥበቃ በዓል ሞያታት ብምንታይ ሰዓት ከም ዝቀያየሩ እቲ ዳይመንድ ኣበይ ከም ዝቕመጥ ብኸመይ ናብቲ ዳይመንድ ክኣቱ ከም ዝኽእል ኣፀቢቑ ኣጽንዐ። ኣብቲ ህንፃ ዝፍለጥ ብዳይመንድ ነጋዴ እሞ ዳይመንድ ዘቐምጠሉ ካዝና ተዋሃቦ። ኣብቲ ሓያል ሓለዋ ዝግበረሉ ናይ ዳይመንድ ክፍሊ ከም ልቡ ምእታውና ምውፃእ ከኣለ። ማንም ሰብ ኣብዚ ውሽጢ ካሜራ ምስኣልና ሒዝካ ምእታው ኣይፍቀደሉን። ኮይኑ ግና ሊዮናርዶ ሎታንበርድሩ ግን ናይ ባዕሉ ዳይመንድ ንምቕማጥ ናብቲ ክፍሊ ኣብ ዝኣትወሉ ሰዓት ኣብ እስክርቢቶ ዝተገጠመ ኤሌክትሮ ካሜራ ኣብ ደቂቓ ውሽጢ ብኣማኢቲ ፎቶታት ሒዙ ይወፅእ። እቲ ፎቶ ብምጥቃም ድማ ምስ 4 ኣዕርኽቱ ናብቲ ዳይመንድ ዘለዎ ህንፃ ብምእታው ካሊእ ናይ ዳይመንድ ክፍሊ ዝመስል ሰርሑ። ኣብዚ ተመሳሳሊ ስርዓት ዝጥቀም ናይ ዳይመንድ ክፍሊ እንትሰርሑ ኣብቲ ማእኸል ቢሮ ዝሰርሑ ስለ እቲ ድሕንነት ካሜራ ዝፈልጡ ሰባት ሓጊዞሞም እዮም ተባሂሉ ይዝረብ። ነገር ግን ምንም ዓይነት ማስረጃ ክርከብ ኣይከኣለን። ብርግጽ ናይ ስኩል ኦፍ ትሪን ዘረፋ ኣባላት ቀለልቲ ኣይነበሩን። በብናይ ባዕሎም ዘርፊ ማስተር ዝኾኑ እንትኾኑ ስፒድ፣ ዘ ማስተር፣ ዘ ጂኒየስ እና ዘ ኪንግ ኦፍ ኪ ዝተባሃሉ 4 ተወሰኽቲ ኣባላት ኣለውዎ። ሎታንበርድሩ ኣብቲ ዳይመንድ ክፍሊ ኣብ በሪ ፈጺሙ ዘይረአ ካሜራ ተኸለ። እቲ ካሜራ ናይ ድሕንነት በዓል ሞያታት እቲ በሪ እንታይ ዓይነት ኮድ ተጠቒሞም ከም ዝኸፍትዎ እናቐረጸ ናብቲ መረጃ ቋት የቕርብ። እቲ ናይ መረጃ ቋት ድማ ብቀጥታ ናብቶም ዘረፍቲ ቡድን ይልኽ እና እቲ በሪ 100 ሚልዮን ግዜ ብዘይምኮራ ብቐሊሉ ናይቲ በሪ መኽፈቲ ፈለጥዎ። ናይቲ ዳይመንድ ክፍሊ ድሕንነት ስርዓት ንዓመታት ምስ ሰለሉ ናይቲ ህንፃ ድሕንነት ብኸመይ ከም ዝሓልፍዎ ኣብ ናይ ባዕሎም ክፍሊ ምልምማድ ጀመሩ። ድሕሪ ኣዋርሕ ልምምድ እቲ ድሕንነት ክሓልፍዎ ከም ዝኽእሉ ደጋጊሞም ብተግባር ኣረጋገፁ። እቲ ዝግጅትና ምኮራ ምስ ተወድአ ኣብቲ ህንፃ ሰብ ኣብ ዘይበዝሓሉና ናይ ድሕንነት ስራሕ እውን ቅንስ ኣብ ዝብለሉ ዕረፍቲ መዓልቲ መረፁ። ቀዳም ምሸት ለካቲት 15 2003 ዓ.ም ብዝተፈለየ ቀዳም ምሸት ዝመረፁሉ ቀንዲ ምኽንያት ኣብዝሓ ናይቲ ህንፃ ሰራሕተኛ ኣይሁድ ብምዃኖም ቀዳም ምሸት ናብ ስራሕ ከም ዘይኣተው ስለ ዝፍለጥ እዩ። ብተወሳኺ እቲ ድርጅት ኣብቲ ህንፃ ብዘለዉ ዘመናዊ ቴክኖሎጂ ስለ ዝተኣማመን ወንጀላት እውን ቅድሚ ሕዚ ተሰሪሖም ስለ ዘይፈልጡ በዚ ምኽንያት ቀዳም ምሸት ብጣዕሚ ውሕድ ሰብ እዩ ዝርከብ። ሎታንበርድሩ ብመጨረሻ ናብቲ ህንፃ ዝኣተወሉ ቅድሚ እቲ ዘረፋ ሓደ መዓልቲ ኣቐዲሙ እዩ ኣትዩ። ማለት ዓርቢ ለካቲት 14 2003 ዓ.ም በቲ ዕለት ዝኣተወ ናይ ደቂ ኣንስትዮ ናይ ፀጉሪ ስፕሬይ ሒዙ ነበረ። እቲ ስፕሬይ እንትንፋሕ ሙቐት ለኪዑ ሰብ ኣሎ ደይለን ዝፈለ መሳርያ ንኸይሰርሕ ይገብሮ። ብቐጻሊ ምሸት ፊልም ዝመስል ዘረፋ ብ4 ሰባት እንትፍጸም ናይቲ እቅድ በዓል ዋና ሎታንበርድሩ ኣብ ዝተኻረየ መኪና ኮፍ ኢሉ ኣብቲ ደገ ዝተፈለየ ነገር ከይህሉና ፖሊሳት እንቅስቃሴ ከይገብሩ እናተኸታተለ ናይቲ እቅድ ኣፈጻጽማ ይርኢ ነበረ። እቶም ዘረፍቲ ናብቲ ህንፃ ዝኣተው በቲ ዳይመንድ ክፍሊ ጎኒ ዝርከብ ዝተዓፀወ ቢሮ ብምጥቃም እዩ ነይሩ። ናብቲ ዳይመንድ ክፍሊ ዝወስድ ምንም ዓይነት ካሜራ ዘይተገጠመሉ ብሕታዊ ክፍሊ እንተሃለወ ንሱ ጥራሕ እዩ። ነዚ ብምጥቃም ናብቲ ዳይመንድ ክፍሊ ይበፅሑ። ኣብኡ እቲ እንቅስቃሴ ንኸይረአ እቲ ኣላርም መጀመርያ ብፖሊስ ተርሽድ ኣጥፍዎ። ቀፂሎም ንኣዋርሕ ዝትውንዎ ዝነበሩ ነገር እዩ እሞ ብዙሕ ኣይኸበዶምን። ናይ ዓለምና ናይ መጨረሻ ደረጃ ሓለዋ ዝግበረሉ ናይ ዳይመንድ ዕዳጋ ኣትዮም ዘተኣማምንሉ ሓለዋና እቲ ቴክኖሎጂ መሳርያ ምንም ከይረኣዮም ናይ $100 ሚልዮን ዳይመንድ ዘሪፎም ከም ቀልዲ ተሰወሩ። ኩሉ ነገር ብጥንቃቄ ስለ ዝተፈጸመ ኣብቲ ህንፃ ናይቶም ዘረፍቲ መንነት ዝገልጽ ሓደ ነገር ኣይነበረን። ናብ ጣልያን ንምኻድ ካብ ቤልጅየም ናብ ፈረንሳይ እንትጓዓዙ ንዝርፊያ ዝተጠቐምሎም ኣቑሑታት ንምቅጻል ደለዩ። ኩሎም በብግሎም ዝነበረ ነገር ኣቃጸሉ። ነገር ግን ካብ መንጎም ስፒድ ዝተባህለ ወዲ እቲ ኣቕሓ ካብ ምቅጻል ብሸለልትነት ኣብቲ ከባቢ ዝርከብ ሕርሻ ውሽጢ ደርቢዎ ተመለሰ።
ኖርታር ቦርደሩ ሒዝዎ ዝነበረ ነገር ኣቃጺሉ እንትምለጥ ስፒድ ከም ዘይቃጸለ ተመልከቶ። እቶም ኣቑሑ ዋላ እንተረኣዮም ግዜ ስለ ዘይብሎም እንተጸኒሖም ክተሓዙ ከም ዝኽእሉ ስለ ዝፈለጠ ናብ ጉዕዞኦም ቀጸሉ። ንግሆ ናይቲ ከባቢ ሓረስታይ ኣቦቱ ዝረኣየ ነገር ስለ ዘጠራጥሮ ናብ ፖሊስ ደወለ። ካብ ዘግነዮም ኣቑሑ ማእኸል አንቲዋርፕ ናይ ዳይመንድ ማእኸል ዝብል ጽሑፍ ነበረ። እዚ ምስ ሰምዐ ናይ ቤልጅየም ፖሊስ ናቦቱ ብምኻድ መረጃ ምስብሳብ ጀመረ። ካብ ዝረኸቦም ምልክታት ፍርቂ ዝተበልዐ ሳንድች ረኸበ። ፖሊስ እንተጻረየ ኣብቲ ዝርፍያ መዓልቲ ኖርታር ቦርደሩ ካብቲ ዳይመንድ ህንፃ ፊት ንፊት ዝርከብ ካፌ ሳንድች እናገዘ ናይ ድሕንነት ካሜራ ዝቐረፀ መረጃ ረኸበ። ኣብቲ ሳንድች ዝነበረ ናይ ኣጻብዕቲ ምርመራ ምስ ናይ ኖርታር ቦርደሩ ዲኤንኤ ሓደ ኮይኑ ተረኸበ። በዚ ድማ ኖርታር ቦርደሩ ን10 ዓመት ተፈረዶ፣ እቶም ተሓበርቱ ድማ 5 ዓመት ነንግሎም ዝተፈረዶም እንትኸውን እቲ ዝዘረፍዎ ዳይመንድ ግን ጭራሽ ክርከብ ኣይከኣለን። ኖርታር ቦርደሩ ካሕሳ ንምኽፋል ተስማዕሚዑ ብ2010 ዝተፈትሐ እንትኸውን ነገር ግን እቲ ካሕሳ ብዘይምኽፋሉ ካብ ኣሜሪካ ናብ ፈረንሳይ ብ2013 እንትምለስ ኣብ ፈረንሳይ ተታሒዙ ን4 ዓመት ምስ ተኣሰረ ብ2017 ዓ.ም ብነፃ ተፈትሐ። ታሪኾም ኣብ ናይ ጣልያን ተኸታታሊ ድራማ ዝተሰርሐሉ እንትኸውን መጽሓፍ እውን ተጻሓፈሉ ናይ ዘመን ምርጢ ዝርፍያ ዝብል ስም ድማ ተዋህቦ።